እንዳተሳለች ዋይኹን በርትዓ ካልኦት ዝጅምራ እንድሕር ኣለዋ ኸዓኒ ሸር ግበራለን ምሳና ክጅምራ ይኽእላየን ደድሕሬና ኸዓኒ ይውዳኣ ሰላም ኣብ ርሑቕን ቀረባን ኮይንኩም ነዚ መደባት ይትከታተሉ ኣብ ሂወትኩም ጥዕና ኣብ ስራሕኩም ኣሳልጥ የምንየልኩም ንኩላትኩም ነቶም ሼር ብምግባር ሳብስክራይብ ብምግባር ተሓባበሩና ኸዓኒ ብጣዕሚ እየ ዘመስግነኩም ማለት እዩ እምበኣር ንሎማዓንቲ ሒዝያ መፅእ ዘለኹ ከዓኒ ሳልሳይ ሰሙን ናይ ጨጉርና ምክንኻን ማለት እዩ ቻሌንጅ ቁፅሪ 3 ማለት እዩ ሕጂ እቲ ማስክ ኦልሬዲ ሕደ ዓይነት ማስክ ኢና ንገብር ማለት እዩ ሕጂ ንሎማዓንቲ ጨጉረይ ከመይ ጌረ ከም ድሕፀቦ ከርእየክን እየ ማለት እዩ እንታይ ዓይነት ሻምፖን ኮንዲሽነር ከም ዝጥቀም ኣርእየክን ነይረ ዋላ ሎማዓንቲ ኸዓኒ ከርእየክን እየ ማለት እዩ እንዳተጠቀምኩሉ ከለኹ ኮንዲሽነር ኣበይ ይጥቀመሉ ሻምፖ ኸዓኒ ኣበይና ይጥቀመሉ ከርእየክን እየ ማለት እዩ ተኸታተላኒ እምበኣሪ ሕጂ ኦልሬዲ ማስክ ገይረ 2 ሰዓት ምሳይ ኣፅኒሐዮ ሕጂ ክሕፀቦ የውፅኦ ኣለኹ ማለት እዩ ሕጂ መጀመርያ ብማይ ጥራሕ ገይረ የልግሶ ኣለኹ ልብጥ ዝበለ ማይ ገይረ ማለት እዩ ኣይዝሑል ኣይውዕል ገይረ እንቋቑሖ ስለ ዝገበርኩ ነቲ ማስክ እንድሕር ውዕል ኮይኑ እቲ እንቋቑሖ ክበስል እዩ ጨጉረይ ማለት እዩ ሕጂ ልቡጥ ማይ ገይረ መጀመርያ ኩሉ እቲ ማስክ ገይረ ዝነበርኩ ኣፀይ ከብሎ ብማይ ጥራሕ ገይረ ማለት እዩ ሕጂ ኦልሬዲ ብማይ ገይረ ኣፅርየ ኣለኹ ሕጂ ሻምፖ ሕጂ ኣብ ስርስሩ ጥራሕ ኢና ንገብሮ ማለት እዩ ናብ ጨጉረይ ኣይገብሮን እየ ካብቲ ስርስሩ ዝኸደ ንጨጉረይ እኹል ስለ ዝኾነ ሻምፖ ኣብ ስርስሩ ጥራሕ ኢና ንገብሮ ንቆርበትና ስለ ዘድርኦ ኣይሚን ንጨጉርና ስለ ዘድርኦ ኣብ ቆርበትና ጥራሕ ንቆርበትና ንኸፅርየልና ኣብ ቆርበትና ጥራሕ ንገብሮ ማለት እዩ ሕጂ ኣብ ስርስሩ ፅቡቅ ገይረ ማሳጅ እንዳገበርኩ ጨጉረይ የፅርዮ ማለት እዩ ኣብ ስርስር ፅቡቅ ጌርክን ግዜ ሂብክን ተሓፅቦ ማለት እዩ ምክንያቱ እንቋቑሖ ስለ ዝገበርናሉ ፕላስ እዚ ዘይቲ ገለ መልክዓ ስለ ንገብረሉ ነቲ ማስክና ፅቡቅ ጌርና ግዜ ሂብና ማሳጅ ክንገብሮ ኣለና ማለት እዩ ለይወና ናቲ ጨጉረይ ሻምፖ ዝበሃል ኣይገበርኩሉን ካብቲ ስርስሩ ዝገበርኩሉ ካብኡ ዝሓለፈ ንጨጉረይ የፅርየለይ እኹል እዩ ማለት እዩ ክልተ ጊዜ ሻምፖ ንገብር ማለት እዩ ኣብቲ ዛላ ናይ ጨጉሪ ኣይገብሮን እቲ ሻምፖ ጃስት ኣብ ስርስሩ ጥራሕ ሕጂ ብማይ ገይረ ፅቡቅ ገይረ እቲ ሻምፖ ስጋብ ኩሉ ዝወፅእ ኣፅሪ ከብሎ እየ ማለት እዩ جرى سجاب صوري ما يزوج عصرية بالحق يقول لهم عليه حجاني كونديشنر مالتي كونديشنر كحجي
ኣብ ቆርበተይ ኣይልግቦኒ ጃስት ኣብቲ ዛላ ጥራሕ ነቲ ጨጉረይ ጥራሕ ዘለስልሰለይ እምበር ነቲ ቆርበት ነቲ ስርስሩ ንጨጉረይ ወልሓንቲ ናይ ምን ቆርበተይ ወልሓንቲ ስለ ዘይጠቕሞ እቲ መናፊት ጥራሕ ክዓብሰለይ ጥራሕ ስለ ዝኾነ ኣብ ዛላ ጥራሕ ይገብሮ ኣብቲ ዛላ ናይ ጨጉረይ እቲ ኮንዲሽነር ይገብሮ ንጨጉረይ ስለ ዘለስልሶ ማለት እዩ ኣብ ጨጉረይ ጥራሕ እዩ ዝገብሮ ሕጂ ከምኡ እዚ ኮንዲሽነር ምስ ገበርኩሉ ንጨጉረይ ብኢደይ ገይረ ክፍሊሊ ከብልየ ክፈታትሖ እየ ማለት እዩ ሽዑ መመሸጥ ጌርካ ቀስ ጌርካኒ ክምሽጥ እየ ማለት እዩ ሊት ኮንዲሽነር አልስልስ ስለ ዘብሎን ጨጉርና ጽቡቅ ጌር ኢድ መሸጠልና ማለት እዩ ሕጂ እቲ ኮንዲሽነር ምስ ገበርኩ ማለት እዩ ኣብ ጨጉረይ ን5 ደቂቕ ዝኸውን ከጽንሕ እየ ማለት እዩ ሕጂ ከምዚ ጌርክ ንጨጉርክን ምስ ገበርክናሉ ማለት እዩ ሻወር ነፍስክን ስጋብ ትሕፀባ ነቲ ሻወርክን ክሳብ ትሓፅቦ ገለመለ እቲ ግዜ ኣኽለትክኒ ማለት እዩ ሕጂ ድሕሪ 5 ደቂቕ ማለት እዩ ከልጉስ እየ ማለት እዩ ኮንዲሽነረይ ክሕፀቡ እየ ማለት እዩ ሕጂ ረአዮ ጨጉረይ ክልስልስ ኮይኑ ኮንዲሽነር ኣልስልስ ሳቢልዎ ማራ ማለት እዩ ሕጂ ከልጉስ እየ ማለት እዩ ኣፀቢቐ ስጋብ ጽቡቅ ጌሩ ዝለግስ ኮንዲሽነር ኣፀብ ከብሉ እየ ጨጉረይ ማለት እዩ ብጥሕቲ ጨጉርኩም ብጣዕሚ ትምሽጡ ኣለኩም ማለት እዩ ሕጂ ረአዮ ፀሪሉ ያለ ማለት እዩ ፀሪ ፅሩይ ማስካብ ዘውፅእ እቲ ኮንዲሽነር ስጋብ ጽቡቅ ጌሩ ዝኸይድ ማይ ኣፅሪ ከተብሎ ኣለኩም ማለት እዩ ሕጂ ጽቡቅ ጌረ ምሽጥ ኣቢሉ ብጣዕሚ ለስሊስለ ያለ ማለት እዩ ሕጂ በቃ ሕጂ ጨጉረይ ኣክፈዛ ኣቢሉ ማለት እዩ ካብ ሻወረይ ጽየ ማለት እዩ
ሕጂ ኦረዳ ኣነ ነፍሰይ ስለዘይ ተሓፀብኩ ሕጂ ክሕፀብ ነፍሰይ ማለት እዩ هلو ما عند مدبي زيادة مسل نيرا فتحنا أختكنا بتعم تسفى يقبر أرتسالة شوائخن برتعة كالوت زي جمران تحرر لوخاني شر قبرالن مثلا أخ جمراي خلاين دد حرينا خاني ودا أمانتي نايلو ما عند مدبي زيادة مسل نيرا أبقى لتقامي زوركو فيديو خسان بالآخر تشاو